Why should you switch off your rear fog lights when fog has cleared? طبعا دحر ወይ ግመ እንድሕር ተኣልዩ ክሊር እንድሕር ኮይኑ ንምንታይ ናቱ ፎግ ላይት ናትና ነጥፍኦ ይብለና ኣሎ ምክንያቱ ነቶም ብድሕሪና ዝመፁ ኣውቶታት ዓይኖም ከይንደግሖም ማለት እዩ to prevent lazily drivers behind. What should you do if you have to make a journey in foggy conditions? ኣብ ጠቃ ወይ ካብ ግመ ዘለዎ ኩነታት ንዝውር እንተለና እንታይ ክንገብር ኣለና ይብለና ኣሎ ካብ ዘመልሲ እዚአን እንታይ ክትከውን leave plenty of time for your journey ነቲ ጉዕዞና ብዙሕ ግዜ ክንህቦ ክንክእል ኣለና ወይ ፕላን ክንገብረሉ ኣለና ማለት እዩ ከም ንድንጉ ፈሊጥና ቀስ ኢልና ስለንጓዓዝ How can you use your vehicle's engine to control your speed? ነታ መኪናና ፍጥነት ንኽን ኮንትሮል ክንገብሮስ ነቲ ኢንጂን ከመይ ጌርና ክንጥቀመሉ ይብለና ኣሎ ዝተሓተ ጊር እንድሕር ተጠቒምና ዝተሓተ ማርሻ እንድሕር ተጠቒምና እቲ ኢንጂን ነቲ ስፒድ ኮንትሮል ገብሮ እዩ እታ መኪና ቀስ ኢላ ትጓዓዝ ማለት እዩ so by selecting a lower gear by changing a lower gear. What's the reason for traffic calming measures? Traffic calming measures ማለት ሃምፕ ሮድ ኸውን ናሮዊንግ ኸውን ቺኬን ኸውን ብሓፂሩ ነቲ ኣብቲ ፅርግያ መኻልፍ ፈጥሮ ምሽ ይሕብጥ ተብልዎ ወይ ማራ ያፅብዎ ወይ ዚግዛግ ገብርዎ ከምኡ ጌርካ ከም ትኸይድ ገብሮኻ ብናህርህ ንኸይትጓዓዝ ማለት እዩ to slow traffic down traffic ቀስ ንኽብል Which lights must you use if you're driving on a well-lit motorway at night? ብግዜ ለይቲ ኣብ ሞተርዌይ ኣብ ብርሃን ሞተርዌይ ላይት ዘለዎ ማለት እዩ ንጓዓዝ እንተለና ናይ መብራህቲ ኢና ንጥቀም ብለና ኣሎ ሄድ ላይት ኢና ንጥቀም ኖርማል መብራህቲ ንጥቀመሉ ኣብ ግዜ ጸልማት ማለት እዩ What will affect your vehicle's stopping distance? ነቲ ደው ክንብለሉ ዝግባኣና ርሕቀት እንታይ ክጸልዎ ክእል ብለና ኣሎ ኮንዲሽን ኦፍ ዘ ታየር ኣሎ ጎማ ተነፊሱ ገለ ክጸልዎ ክእል እዩ ካብ ዜና 4 እስያ ክትከውን ትኽእል ምክንያቱ ስፒድ ሊሚት ክጸልዎ ይክእልኒ ምክንያቱ ስፒድ ሊሚት ተጻሒፉ እምበር ንኸዶ ኣለና ማለት ኣይኮነን the street lighting መብራህቲ ክጸልዎ ይክእልኒ መዓልቲ ናይቲ መዓልቲ ሰዓታት ከዓ ክጸልዎ ይክእልኒ ማለት እዩ so መልሳእ the conditions of the tire ለሚጹ ድዩ ወላ ነፊሱ ድዩ ዝኾነ ምክንያት ኮንዲሽን ናይቲ ጎማ ናይታ መኪና እዩ ክጸልዎ ዝኽእል When will you feel the effects of engine braking? Engine brake ገብር ከም ዘሎ ማዓሲና ፊል ንገብሮ ማዓስና ሰብዕለሉ ይብለና ኣሎ When you change to a lower gear ኣያትሆን እቲ ምክንያት እንታይ እዩ ኣብ ቁልቁለት ብቐዳማይ ጊር ክንከይድ እንድሕር ፈቲና እታ መኪና ካብ 10 ክሳብ 15 ማይልስ ፐር ኣወር ልዕሊኡ ዳርጋ ይትኸይድና ብርቱዕ ድምፂ ትገብር ምክንያቱ እቲ ኢንጂን ነቲ ስፒድ ኮንትሮል ገብሮ ኣሎ ባዕሉ ቀስ የብል ኣሎ እቲ ኢንጂን ማለት እዩ so when you change it to a lower gear you feel the effect of engine braking. What should you check before you start a journey in a foggy weather? ኣብ foggy ዝኾነ weather ያ ግመ ወይ ከዓ ጠቃ ማለት እታ fog ብኸማይ ክኸዳ ማለት እዩ እንታይ ኢና ቸክ ክንገብር ዘለና ኣብ foggy ዝኾነ weather ብለና ኣሎ ፊኒስትራናትና ወይ እቲ ቤትሮታት ብምሉእ ጽሩይ ከም ዘሎ ቸክ ክንገብር ኣለና ክንረጋግጽ ኣለና ማለት እዩ Why is it dangerous to leave rear fog lights switched on after the fog has cleared? The fog clear ምስኮነ ወይ ምስተኣለየ ንምንታይ ኢና ነቲ fog lights ከነጥፍኦ ዘለና ይብለና ኣሎ ንምንታይ ወይ ከዓ እንታይ ሓደገኛ ዝገብሮ ተወሊዑ እንድሕር ስቕ ኢሉ ነቲኦም ብድሕሪና ዝመፁ ኣውቶታት ክንደግሖም ስለ ንኽእል ማለት እዩ ወይ ከዓ ብግዜ ቀትሪ ንኣብነት ፀሓይ ኣላ ንበል
እሱ እንድሕር ወሊዕናዮ ንኸይድ ኣለና ምስ ብሬክ ላይት ነቶም ኣውቲስታታት ከደርብሾም ይኽእል እዩ ቀስ ትብል ኣለኻ ወላ ፎግ ተረሲዑ ኣይፈልጦን እዮም ማለት እዩ እቲ ፎግ ምስ ብሬክ ላይት ከደርብሽ ስለ ዝኽእል ኢና ነጥፍኦ ካብ ዜና 4 You're driving on icy road ብግዜ ኣብ በረድ ዘለዎ ፅርግያ ንዝብር ኣለና What distance from the car in front should you drive ሕጂ ኣብ ደረቕ 2 ሰከንድ ንብል ድሕር ማይ ኣሎ 4 ሰከንድ ንብል 4 times ማለት 8 ሰከንድ ትኾን ኣሎ so ኣብ በረድ እንድሕር ኮይኑ ክንደይ ሰከንድ 10 times the normal distance 10 ኣፅፊ ናይቲ normal distance ኢና ንርሕቕ ኣብ በረድ ማለት እዩ You're driving in fog ኣብ fog ንዝብር ኣለና Why should you keep well back from the vehicle in front ካብታ ቅድሚና ዘላ መኪና ንምንታይ ኢና ድሒርና ዲስታንስ ንሓሊና ክንከይድ ዘለና ብለና ኣሎ ምክንያቱ ብግዜ ፎግ ወይ ብግዜ ግመ እቲ ኣውቲስታ ቅድሜና ዝኸይድ ኣርሒቑ ክርኢ ስለ ዘይክእል ተሸፊኑ ስለ ዘሎ ፅርግያ ሃንደበት ደው ክብል ይኽእል እዩ ዝኾነ ነገር ከይረኣዮ ፀኒሑ ህሩግ ምስ በሎ ደው ክብል ይኽእል እዩ so in case it stops suddenly What's the purpose of yellow lines painted across the road? Yellow lines painted across the road እዚ ብጫ ሽራጥ ኣብ ፅርግያ ዘሎ ንምንታይ ዕላሙ ነቲ ስፒድ ናትና ንመፍለጢ ማለት እዩ ማዕረ ክንደይ ሕልፍ ክንብሎ ከለና ማራ ቀልጢፍና ማዕረ ክንደይ ቀልጢፍና ኣለና ንኸፍልጠና ማለት እዩ to make you aware of your speed What should you do when you meet an oncoming vehicle on a single track road? Single track road ማለት ብጣዕሚ ፀቢብ ፅርግያ ሓንቲ መኪና ጥራይ ክሕልፍ ዝኽእል ክልተ መካይን ክትሓላለፋ ዘይክእላ ማለት እዩ ወላ ነቲ ኣንጻር ትጓዓዙ ወይ ኣብ ሓደ ኣብ ስቶፒንግ ፕሌስ ጥራይ ደው መበሊ ቦታ ኣለዎ ሓሊፍካ ኣብኡ ደው ትብለለን ወይ ሰን ደው ይብላ ትሓልፈን ማለት እዩ so ኣብ ከምኡ ንጓዓዝ እንተለና መኪና ካብ ኣንጻርና ድሕሪ መፅያ እንታይ ንገብር stop at a passing place ኣብቲ ከተሓላልፈና ዝኽእል ቦታ ደው ንብል ማለት እዩ Which lights should you switch on when daytime visibility is poor but not seriously reduced? ሕጂ ግመሎ ንበል ግን ክንርኢ ከዓ ንኽእል ኢና ኣርሓቕ ኣቢልና ማራ ኣይኮነን ተሸፊኑ ሕዚ እንታይ ክንገብር ኣለና ኣየናይ መብራህቲ ኸ ክንጥቀም ኣለና ብለና ኣሎ እቲ ዲፕድ ሄድላይት ኢና ንጥቀም ማለት እዩ ፎግ ላይት ኣዝዩ ብርቱዕ ስለ ዝኾነ ነቶም ካልኦት ኣርቲስታታት ከይንደው ከም ዓይኖም ዲፕድ ሄድላይት ንጥቀም You're traveling on a road that has road humps hump road ዝመልኦ ፅርግያ ንዝብር ኣለና What should you do when the driver in front is traveling more slowly than you ከቅድሚና ዘሎ ኣውቲስታ ኣዝዩ ቀስ ኢሉ ዝውር እንድሕር ኣሎ ወይ ካባና ንላዕሊ ማራ ቀስ ኢሉ እንድሕር ዝውር ኣሎ እንታይ ክንገብር ኣለና ብለና ኣሎ ኣብ በንድ ኣብ ከምዚ ወይ ሃምፕ ሮድ ክንሓልፎ ፅቡቅ ኣይኮነን ሶ ቀስ ኢልና ብድሕሪኡ ክንፀንሕ ኣለና What color are the reflective studies along the left-hand edge of motorway? በቲ ፀጋማይ ናይ motorway እንታይ ዓይነት reflective studies ኣሎ እዛ reflective studies ገሊፅ እያ ነይራ ብዝሓለፈ reflective studies ማለት እዚ ቀይሕ ኣብ ዝናሃለ ብሌፍት ሳይድ ናይቲ motorway ኢና ንሪኦ ኩሉ ግዜ ማለት እዩ እዚ ቀጠልያ እንድሕር ኢልና ኣብ መእተዊ ወይ ከዓ መውፅኢ ናይ ሞተርዌይ ኢና ንረኽቦ ቀጠልያ እዚ ፃዕዳ እንድሕር ኮይኑ ኣብ ሰንተር ናይቲ ሞተርዌይ ኢና ንረኽቦ ብጫ እንድሕር ኮይኑ ከዓ የማናይ ጫፍ ናይ ሞተርዌይ ኢና ንረኽቦ ማለት እዩ ሕጂ እንታይ ይሕግዘና እዚ ግመ ኣሎ ወይ ንበል ወይ ማራ ፀልማት ኣሎ ብግዜ ፀልማት እቲ መብራህቲ የንፀባረቆ እዩ ማራ ግመ እንተሎ ከዓ ኣበየናይ ሳይድ ናይቲ ፅርግያ ኣለና በቲ ሕብሪ ክንሪኦ ንኽእል ኢና ማለት እዩ ነቲ ሕብሪ ርኢና ቀይሕ እንድሕር ርኢና ብጎንና ማራ ጫፍ ከም ዘለና ንፈልጥ ቀጠልያ መውፅእ ማለት እዩ ሰንተር እንድሕር ንርኢ ኣለና ከዓ ወይ ፃዕዳ ንርኢ እንተለና ኣብ ሰንተር ንርኢ ኣብ ብጫ እንድሕር ርኢና ከዓ ብጫፍና
ብየማንና ኦልሬዲ ጫፍ ኣለና ማለት እዩ ሰሱ ክሕብረና ይኽእል እዩ ማለት እዩ እዚኣ ካብ ምንታይ እያ ተማሂዛ ኣንቢብያ ነይረ ገለ ኣይካትስ ተባሂሉ ፅዋዕ እዩ እዚ ሪፍሌክቲቭ ስታድስ ዓይኒ ድሙ ማለት እዩ ድሙ መብራህቲ ምስ ኣብራህ ካላ እቲ ዓይና ይውላዕ ብግዜ ለይቲ በሪሕሪሕ ይብል ማለት እዩ ልክዕ መዓስ ምዃኑ ኣብቲ ፈለማ መካየን ዝተመሃዛሉ ገለ መለ ሽዑታት እዩ ዝኸውን ሓንቲ ድሙ መብራህቲ ምስ ኣብራሃላ እቲ ዓይና ተወሊዑ ምስ ረኣዮ ከምኡ ዘንፀባረቕ ነገር ኣብ ፅርግያ ክገብር ተዳፋፍዩ ብከምኡ ምሂዝዋ እቲ ሰብ ማለት እዩ ብግዜ ግመ ገለኻ ኣበናይ ላይን ኣለኻ ንምፍለጢ እቲ ኣንፀባረቂ ነገር ኣብቲ ፅርግያ ተገይሩ ንምሓገዝ ማለት እዩ ሰው ናብ ሕቶና ንመለስ what color are the reflective studies along the left hand edge of motorway በቲ ፀጋማይ ፀግዒ እንታይ ሪፍሌክቲቭ ስታድ እንታይ ኣንፀባራቂ ኣሎ ብለና ኣሎ ሬድ እዩ ዝኾን you're traveling in a very heavy rain ብጣዕሚ ማይ ብርቱዕ ማይ እንዳሃረመ ንጓዓዝ ኣለና how is it likely to affect your overall stopping distance እቲ stopping distance ደው ክንብለሉ ፍሬኖ ምስ ሓዝንያ ናብትያ ደው ንብለላ ነጥቢ ክሳብ ንበፅሕ ዘሎ ርሕቀት ማለት እዩ ብኸመይ ክፅሎ ክእል ብለና ኣሎ እቲ stopping distance ናትና ብውሕዱ ዳብል ይኸውን it will be doubled you're driving on a motorway at night بግዜ ለይቲ ንዙር ኣለና motorway which lights should you have on if there are other vehicles just ahead of you بግዜ ለይቲ ንዙር ኣለና መካይን ድሕር ዳ ቀቅድሚና ኣለዋ ኮይነን ኣየናይ መብራህቲ ክንጥቀም ኣለና ብለና ኣሎ ዲፕ ሄድላይትስ ኢና ንጥቀም ኖርማል መብራህቲ እቲ ፉል ቢም ድሕር ተጠቂምና ነቶም ቅድሚና ዘለው ኣብቲሳታት ክንደውግሖም ስለዝኽእል ማለት እዩ what should you do when dealing with this hazard እዚያ ሃዛርድ እዚያ ማለት ዕቋር ማይ ቅድሚና ኣሎ ወይ ተኽእሎታት ኣሎ ማለት እዩ ሕጂ ብኡ ክንሓልፍ ከለና ወይ ምስኡ ዲል ክንገብር ከለና እንታይ ክንገብር ኣለና ይብለና ኣሎ use lower gear and drive slowly ዝተሓተ ጊር ተጠቂምና ቀስ ኢልና ክንሰግር ኣለና ማለት እዩ why is traveling in neutral for long distance known as costing bad driving technique ንምንታይ ኒውትራል ጌርና ንሕርፈኒናያ እታ መኪና ስቕ ንሕሪልና ኣብ ቁልቁለት ተኮይኑ ሽው ኢላ ክትከይድ ንታሕቲ እቲ ኢንጂን ክቆፃፀሮ ይክእል እዩ ነቲ ስፒድ ማለት እዩ ንምንታይ ሕማቕ ኣዘዋውራ ዝበሃል ይብለና ኣሎ ኢንጂን there won't be any engine braking እቲ ኢንጂን ብሬክ ክሕዝ ስለ ዘይክእል why could it be dangerous to keep the clutch down or select neutral for long periods of while you're driving እዚኣ ልክዕ ከምታ ኣቀዲማ ዝፀንሐት ማለት እዩ እታ ኮስቲን ትበሃል ክላች ዳውን ተኮይኑ ወይ ከዓ ኒውትራል ተኮይና ኢንጂን ብሬክ ስለ ዘይገብር እታ መኪና ካብ ቁፅፅር ናብ ወፃኢ ክትከውን ዓብ ተኽእሎታት ኣለዋ ናህሪ ትውስኽ ማለት እዩ you will have less steering and braking control ሽዑ ንክንጠውያ ክንቆፃፀራ ኣይንኽእል ኢና መራ ስፒድ ተወሲኻ ወላ ፍሬና ንክንሕዝ ተደሊና እውን ክትብርትዓና ትኽእል እያ በቲ ናህሪ ማለት እዩ ሓራይ እምበር ንሎምዓንቲ ኣዳልያ ዝነበርኩ ፓርት 2 ናይ ቬሂክል ሃንድሊንግ ኣብዚኣ ወዲ ኣላ ስለ ዝተኸታተልኩምኒ ይቐኒየለይ ብካልእ ኣርእስቲ ናይ ዝቕፅል ኣርእስቲ ክሳብ ንራኸብ ደሓን ኩኑ ቴንክ ዩ